ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ሰላም ኣምላኽ ይብዝሓልኩም። ከመይ ኣለኹም? ሎም መዓልቲ ከምቲ ወትሩ ብዙሕ ነገር ክምህረና ይኽእል እዩ ኢለ ዝሓሰብክዎ፣ ኣዝየ ዝፈትዎ፣ ኣዝየ ድማ ዘድንቆ ፍትው ሓውና ወንጌላዊ ሳምሶን ሒዘ መፅእ ኣለኹ። ሳምሶን ሓወይ ብዙሕ ትፈልጥዎ ኢኹም ኢለ ሓስብ፣ ምክንያቱ ኣብ ብዙሕ ናይ ኣፍሪቃ ቦታታት ብሕልፊ እናኸደ፣ ኣብ ካልእ ዓድታት እውን እናኸደ ዘገልገለ፣ ዘገልግል ዘሎ፣ ዝጎይ ዘሎ ህርኩት ሓውና እዩ። ስለዚ ካብ መጀመርያ ከመይ ጀሚሩ፣ ኣብ ኣገልግሎቱ እንታይ ኣጋጢምዎ፣ እንዳስሓቕና እናዕለልና ካብኡ ምስኡ ክንዘራረብ ኢና። ካብኡ ድማ ብዙሕ ነገር ከም ትመሃሩ ይምርዳእኒ። ክሳዕ መወዳእታ ምሳና ጽንሑ። ጎይታ ይባርኽኩም። ሳሚ ሓወይ፣ ከምዚ ኢልካ ስለ ዝመጻኻ፣ ናይ ሓቂ ቃለ መሕትት ክገብረልካ ፍቓደኛ ስለ ዝኾንካ፣ ብስመይን ብስም ፍሬ ፕሮዳክሽን ከመስግነካ ደስ ይብለኒ። እምበኣር ኣብቲ ቀዳመይቲ ሕቶ ክሓተካ፣ ኣገልግሎትካ ናበይ ድዘዙ ይመስለካ? ክትሪኦ ከለኻ ሲ ኣገልግሎትካ ናበይ ብዙሕ ልብኻ ናበይ ይኸይድ? ሕጂ ክሪኦ ከለኹ፣ ብፍላይ ተመሊሰ ክሪኦ ከለኹ እንታይ ይመስለኒ፣ ንዝተወፅዐ፣ ንዝተበደለ፣ ግዳያት ናይ ኩነታት፣ ግዳይ ናይ ማሕበረሰብ፣ ግዳይ ናይ ሰይጣን ንዝኾነ ሰብ ንዕኡ ኣጆኻ ናይ ምባል ኣገልግሎት ደስ ይብለኒ። ኣብኡ ብዙሕ ክውሕዝ ከለኹ ነብሰይ ሪኣ ማለት እዩ። እዚ ማለት ኩሉ እዋን ከም ትፈልጦ እቲ ዋላ ክርስትያናት ኮይንና ዲና ከይኮንና እቲ ዝዓበናሉ ነገር ኩሉ ግዜ ይጸልወናን ይርእየናን ይመርሓናን እዩ ማለት እዩ። ንኣብነት ገለ ሰብ ካብ ንእሽቱ እንከሎ ብኣጋንንቲ ዝተኣስረ ወይ ገለ እንድሕር ደኣ ኮይኑ ይርድኦ እዩ። እዚ ናብ ጎይታ ምስ መጸ ናብዚ ሚኒስትሪ እዚ ክዘዙ ከሎ ትሪኦ ማለት እዩ። ወይ ድማ እታ ዝዓበየኻላ ቤተክርስትያን እውን ትጸልወካ እያ፣ ከመይ ዓይነት ፊሎሶፊ ከም ዘለዋ ማለት እዩ። እዚ ኣባኻ እውን ስለ ዝሪኦ ማለት እዩ። ኣብ ናተይ ገና ቀዳም ህፃን ከለኹ፣ 11 ወይ 10 ዓመት ከለኹ ይዝከረኒ። ኣብ ባፅዕ፣ ነዊሕ ዛንታ እዩ። ኣብ ባፅዕ ተወሊደ ዓብየ። ደሓር ኣብኡ ሓደ ቀሺ ዝኾኑ ሰብ ኣብ ልዕለይ ሕማቕ ዘረባ ተዛሪቦም። ንእሽተይ እየ ነይረ፣ ግን ሕማቕ ዘረባ ይዛረቡ። ከም ሓጢኣተኛ፣ ከም ክፉእ ሰብ፣ ንእሽተይ እኮ፣ ወዲ 11 ዓመት እየ። ገለ ዓይነት ምስ ተዛረቡ ኣብ ውሽጠይ ክስታት መፅዩ ማለት እዩ። ካብኡ ዝገደደ እውን እግዚኣብሔር ከም ዝጸልኣንን ወዲ ዲያብሎስ ከም ዝኾንኩን ሰሚዐ ማለት እዩ። ኣነ ድማ ሽዑ ኣብቲ እዋን እቲ ገና ጮራ ብርሃን ናይ ወንጌል ዝመጸለይ ግዜ፣ ናይ ምድሓን ነገር ልቦና ገይረ ክርድኣኒ ዝጀመረሉ እዋን እዩ እሞ፣ ሽዑ እዩ መጽሓፍ ቅዱስ ከንብብ ጀሚረ። ሽዑ ከኣ እቲ መገዲ ምድሓንሲ ጀሚረ ኢለ ዝግምቶ ማለት እዩ። For some reason እቶም ሰብኣይ ኣብ መወዳእቱ ደብተራ ኮይኖም ተረኺቦም ማለት እዩ። ኣብታ ቸርች እውን ብዙሕ ሕንፍሽፍሽ ኣምጺኦም። ሕጂ ብኸምኡ ምስ በሉ ሕማቕ ተሰሚዑኒ ኣነ። ሓደ ናይ ሪጀክሽን ነገር፣ ናይ ተነጽሎነት ነገር፣ ናይ ኩነኔ፣ ከም በቃ ከም ዋላ ሓንቲ ዋጋ ከም ዘይብለይ፣ ሓጢኣተኛ ከም ዝኾንኩ ገለ ዓይነት ተረዲኡኒ። ኩላትና ከም ንፈልጦ ምስ ሓውኻ ትበኣስ፣ ብሓብትኻ ትበኣስ፣ ንኣሽቱ እንዲና። ንሱታት ባዕሉ ነቲ ባህሪ እቲ ኣብ ህይወተይ ምህላው ባዕሉ በቃ ንኹነኔ ዳሪጉኒ ማለት እዩ። እሶም እዮም ኢንተርፕሬት ዝገብሩለይ ዘሎ እቶም ሰባት ማለት እዩ። ሕጂ ኣብዚ ኩነታት እዚ ከለኹ እዩ ብለይቲ እግዚኣብሔር ብሕልሚ ልክዕ ከምቲ ናይ ሳሙኤል ዓይነት ነገር ተዛሪቡኒ ማለት እዩ። ብግልፂ ከም ዘፍቅረኒ፣ ከም ዝሓልየለይ፣ ከም ዘይመውት፣ ንብዙሓት ምጽናዕ ከም ዝኸውን፣ ኣብ የማነይ ከም ዝኸውን ዝብል ዘረባታት ለይቲ ሰሚዐ። ልክዕ ከምቲ ናይ ሳሙኤል ኤክስፒሪየንስ፣ ብርሃን ኣትዩ ናብ ገዛና ደቂሰ እየ ዘለኹ፣ ናይ እግዚኣብሔር መንፈስ ተዛሪቡኒ ማለት እዩ። ህፃን እየ፣ ብድሕሪኡ እውን ብዙሕ ኣይርድኣንን እዩ። ግን ሕጂ ሕጂ ከስተውዕሎ ከለኹ ከምዚ ንኣብነት በዓል ዮሴፍ ይፈትዎ ኣብ ብሉይ ኪዳን ዘሎ። ልክዕ ከም ሓወይ፣ ከም ኣያይ፣ ከም ዝፈትዎ ሰብ በቃ ዓርከይ ገይረ እየ ዝሪኦ። እቲ ዝተሰምዖ ሪጀክሽን፣ እቲ ኣሕዋቱ ዝገበርዎ፣ እቲ ኩሉ ዝሓለፎ ጸቢብ ኩነታት፣ እሱ ንዓይ ካብ ፊልም ንላዕሊ፣ ካብ ኣእምሮ ንላዕሊ ኣብቲ መንፈሰይ ዝኣተወ ነገር ኣሎ ማለት እዩ። ሕጂ ኣነ ክሪኦ እንከለኹ ንኸምኡ ዓይነት ሰባት ናይ ምጽንናዕን ናይ ምብርታዕን ኣጆኹም ናይ ምባልን ኣገልግሎት ኣብኡ ድዘብል ኮይኑ እዩ ዝስምዓኒ፣ ካብኡ ዝተበገሰ ማለት እዩ። ብድሕሪኡ እውን ኣብ ሱዳን ክነገልግል ከለና ሓደ ግዜ ኣብቲ ስታድዮም ኮይና ነገልግል፣ ብዙሕ ሰብ እዩ ነይሩ። ምናልባሽ ከምኡ ዓይነት ጉባኤ ኣካፊለውን ኣይፈልጥን እየ ቃል ኣብ ከምኡ ዝበዝሐ ህዝቢ ዝነበረሉ እዋን እዩ። ደሓር ናይ እግዚኣብሔር መንፈስ ኣብ ቅድሚት እየ ዘለኹ እሞ፣ ንድሕሪት ግልጽ በል ይብለኒ። ንድሕሪት ግልጽ ምስ በልኩ ድሕረይ ሆጭ ኢሉ እዚ ህዝቢ ከምዚ ተኣኪቡ እዩ ማለት እዩ። ምስ ተኣከበ ኣብ ውሽጠይ ድንጋጽ ተሰሚዑኒ፣ ብርቱዕ ድንጋጽ ተሰሚዑኒ። ሽዑ መንፈስ ቅዱስ፣ ዓው ዝበለ ድምፂ ተይለካ ኣይኮነን፣ ግን ኣብዚ ውሽጠይ ግን ዝስምዓኒ ብርቱዕ ድምፂ መፂኡ ማለት እዩ። ነዚ ህዝቢ ረኣዮ ኢሉኒ። ይርእዮ፣ ትርእዮ ዘለኻ? እወ፣ እርእዮ ኣለኹ። እዚ ህዝቢ እዚ ኣቦን ኣያን የብሉን፣ እስኻ ኢኻ ኣቦን ኣያን ክትኮኖ ዝብል ድምፂ ኣነ ሰሚዐ ማለት እዩ። ሰማዕኹ። ሰንቢደ፣ ክኸውን ዘይክእል ነገር እውን ኢለ፣ ኣይ ካብ ዕድመ ድዩ፣ ኣይ ካብ ተመክሮ ድዩ፣ ካብ መንፈሳውነት ድዩ፣ ካብ ገንዘብ ድዩ፣ ካብ ክእለታት ድዩ፣ ንርእሰይ መዚነያ ኣብዚ ዝኣቱ ሰብ ኣይኮንኩን ማለት እዩ። ግን እቲ ኣገልግሎት፣ ካብ ሽዑ ጀሚሩ ናተይ ንሰባት፣ ክሪኦም ከለኹ፣ ከምቲ ቀደም ዘይኮነስ ብኻልእ ዓይኒ ክሪኦም ጀሚረ። ብፍላይ መንእሰያት እድንግጸሎም ማለት እዩ። ስለ ዝድንግጸሎም ድማ ለውሃት ከርኢ ጀሚረ። ንዓኣቶም ድማ ካብቲ ዘለዎ፣ ተባሳጨዉ፣ ዝተደንደኑ፣ ብፍላይ ደቂ ኣንስትዮ ብዙሕ ነገር ዝሓለፋ ኣዋልድ እየን ዘለዋ ትፈልጥ ኢኻ። ንዓኣተን ናይ ምጽናዕ፣ ንዓኣቶም ድማ ኣጆኹም ናይ ምባል ሚኒስትሪ እዩ ዘለኒ እየ። ስለዚ ኸኣ ኣፍሪቃ ዝኸይድ ማለት እዩ። ምስኡ ግን እቲ ናይ ወንጌል ስራሕ እውን ብኸምኡ እየ እውን እየ ወንጌላዊ ተባሂለ ናይ ወንጌል ስራሕ እውን እሰርሕ እየ ማለት እዩ። ብዓቢኡ ግን እቲ ናብ ህዝብና ዘሎ ብፍላይ ኣብቲ መንእሰይ ናይ ቁጠባ፣ ካልእ እውን ጸገማት ናይ ሳይኮሎጂ ንስኻ ተገልግሎ ኣገልግሎት እውን እግዚኣብሔር ይባርኽካ፣ ኣዝየ ዝሕጎስ። ብርቱዕ መንፈሳዊ ጸገምን ሰኽምን፣ ፕሮብለምስ ኣሎ። ማለት ኣብ ሱዳን ከሎ ወይ ኣብ ኣፍሪቃ ከሎ፣ ኣብ ዩጋንዳ ድዩ ኬንያ ከሎ፣ ምናልባሽ ሽግራቱ ሽዑ ናይ ብልዕን ናይ መስተን ናይ ውሕስናን ክኸውን ይኽእል እዩ። ግን ኣብዚ ምስ መጸ ንስኻ ንሪኦ ኣለና፣ እቲ ህዝቢ ድማ ናብዚ መጺኡ እውን ኣይቀሰነን። ኣብዚ መጺኡ ኸኣ ሓዳራት ይብትን ኣሎ፣ ደቆም ይኸድዎም ኣለዉ፣ ባሳጨው ኣለዉ። ኣብዚ ከተማኹም ኣይፈልጥን እየ፣ ኣብ በዓል UK ግን ብዙሕ ኢና ንሰምዕ ማለት እዩ። ርእሰ ቅትለት መንእሰያት ማለት እዩ ፍጽሙ። ንሓድሕድካ ምቅትታል ብኻራ ዶ፣ እዚታት ኩሉ ይስማዕ። ሕጂ እዚ ነጸብራቕ ናይቲ ህዝብና ኣትይዎ ዘሎ ታኼላ እዩ ማለት እዩ። ሓደ ብርቱዕ ታኼላ ኣቲና ኣሎና። እዚ ብርቱዕ ታኼላ ድማ ዋላ ሓደ ክፈትሖ ኣይክእልን። ንምንታይ? መንፈሳዊ ጸገም እዩ። መንፈሳዊ ጸገም ስለ ዝኾነ ብቁጠባ ዝፍታሕ ከም ዘይኮነ እቲ ህዝቢ ርእይዎ ኣሎ። ወይ እውን ካልእ ዓይነት ናይ ሳይኮሎጂ ትምህርታት እናመሃርካ እውን ዝፍታሕ ከም ዘይኮነ ህዝቢ ዝተውዒልዎ ኣሎ ማለት እዩ። ንምንታይ? እቲ ሽግር ካብኡ ዝዓሞቐ ብምዃኑ እዩ ማለት እዩ። ስለዚ ኣነ ንስኻን ክነገልግሎ ዝግብኣና ኢለ ኣነ ዝግምቶ፣ እቲ ህዝብና ኣትይዎ ካብ ዘሎ ሽግርን ጸበባን ካብኡ ከመይ ከም ዝወጽእ። ሕጂ ከም ዝትፈልጦ ንፉዕ ሓኪም ዝበሃል፣ ነቲ ሲምፕተምስ ወይ ድማ ነቲ ምልክታት ዝሕክም ኣይኮነን። ፓናዶል እንዳሃበ ማለት እዩ። እቲ ንፉዕ ሓኪም ዝበሃል ኮፍ ኢሉ ዝሓስብ፣ ንምንታይ እዩ ጸገም ዝኾን ኢሉ ዘስተንትን ሰብ እዩ ማለት እዩ። ሕጂ ክሪኦ እንከለኹ፣ ከምዚ ናይ መብዛሕትና ኣገልግሎት፣ ነቲ ቁስሎም ጥራሕ ኢና ንፍውሶ፣ ነቲ ደጋዊ ምልክታቶም ጥራሕ ኢና እናፈወስና ኣጆኹም ኣጆኹም ንብሎ እሞ እፈርህ ማለት እዩ። ካብኡ ዝዓሞቐ እዩ ግን ጸገምና። ገሊኡ ማእሰርቲ ኣለዎ። እንተ ደኣ፣ ኣነ ንስኻን ኣብ ቸርች ኢና ዓቢና። ብዙሕ እውን ከምኡታት ርኢናስ ዓበናስ ኣይኮናን ምንጋፍ ማለት እዩ። ቅድሚ 50 60 ዓመት ዝነበረ ህዝብን፣ ሎሚ ይፈላለ እዩ ህዝብና ማለት እዩ። እንዳ ጠንቋላይ ምኻድ ከም ንቡር ነገር ዝገብሮ፣ ምስ ኣጋንንት የተሓሓዘ ነገር ካብ ምግባር ንድሕሪት ዘይብል ሰብ ኣዝዩ ብዙሕ ሰብ እዩ ዘሎ ማለት እዩ። ሕጂ ንሱ ከምኡ ዝኾነሉ ምኽንያት ግን ኣሎ እዩ። ከምኡ ዝኾነሉ ምኽንያት ኣሎ። እታ ነዚ ክተርእዮ ዝግብኣ፣ ነቲ ምሉእ ኣምላኽ፣ ነቲ ምሉእ ክርስቶስ ክተርእዮ ዝግብኣ ቤተ ክርስቲያን እውን፣ ንሕና እውን ንዕኡ ንዓለም ክንስእለላ ኣይከኣልናን ዘለና። ሕጂ እቲ ሰብ ፈትዩ ኣይኮነን እንዳ ጠንቋላይ ዝኸይድ። ዋላ ሓደ ፈትዩ ኣይኮነን፣ ግን ገለ ሽግር ኣሎ። ሽግር ስለ ዘለዎ ፈትሓለይ ዶ ክኸውን ይኽእል እዩ ናብኡ ዝኸይድ ዘሎ ማለት እዩ። ናቱ ሳዕቤን ግን ንፈልጦ ኢና ንስኻን ማለት እዩ። ሕጂ ቤተ ክርስቲያን ድማ ሕድሪ ተውሂብዋ ዘሎ ነቲ ምሉእ ክርስቶስ ክትስእሎ ኣብ ማሕበሩ ምስ ሰኣለቶ ሽዑ ሰባት በቲ ፍቕሩ፣ በቲ ትዕግስቱ፣ ብጸግኡ ተማሪኾም ናብ መንግስቲ ንኽኣትዉ ክተግብር እያ ዝደልያ እሞ፣ ከምዚ ይመስል እቲ ኣገልግሎተይ። በቲ እግዚኣብሔር ዝሃበኒ ጸጋ ድማ እጽዕት። ኣብ መወዳእቱ ድማ ዝኾነ እንተኾነ ብጸጋ ኣምላኽ እዩ ተገይሩ እሞ ናብ ጥራሕ ኢና ክብሪ ንህቦ ማለት እዩ። ኣሜን። ሳሚ ሓወይ፣ ኣፍሪቃ እናኸድካ ንብዙሕ ህዝቢ ብዙሕ ከም ተገልግል፣ ኣብ ካልእ ዓለም እውን ከም ዝዘውር ንፈልጥ። ብሕልፊ እቲ ንኣፍሪቃ ደውስደካ፣ ደኺደካ፣ ንህዝብና ኣጆኹም ክትብል፣ ከተባራትዖ ዓብዪ በረኸት እዩ። ከምዚ ነቲ ከቢድዎ ዘሎስ ኣጆኻ ክትብሎ። ጎይታ ድማ ደንጊጹ እዩ ድሓር መጽሓፍ ቅዱስ ዝምህሮም ነይሩ፣ ቃል ኣምላኽ ድምህሮም ነይሩ እምበር፣ ካብ ድንጋጸ ድወጸ ዓይነት ክኸውን ከሎ እዩ እቲ ፍረ ዘለዎ ኣገልግሎት። ንስኻ ሕጂ ነዞም ኣብዚ ዝከታተሉ ነዚ መደብ እዚ እውን እንታይ ዓይነት ድንጋጸ ዝስማዓካ እሞ ህዝብናስ ኣጆኹም ክትብሎም ትደልዮ ነገር እንታይ ኣለካ? ኣነ ንህዝብና ኣብ ዝኾነ ይኹን ዘሎ፣ ኣብ ኣፍሪቃ ይኹን ኣብዚ ዘሎ ንዝብሎ ነገር፣ ቀዳማይ ብኣምላኽ እተዘከርና ምዃንና ክነግሮም እደሊ ማለት እዩ። ወላ ሓደ ካብ መንጎና፣ ወላ ሓደ ካብ ውሽጥና ኣምላኽ ዝነጽጎ ሰብ ከም ዘየልቦ። ምናልባሽ ማሕበር ክትነጽገካ ትኽእል፣ ኣገልገልቲ እውን ክነጽጉኻ ይኽእሉ፣ ዝኣመንካዮም ሰባት ክብለጹልካ ይኽእሉ ይኾኑ፣ ዝተፈላለየ ሕብርታት ክወሃበካ ይኽእል ይኸውን። ኣብ ኣእምሮኻ እውን ብዛዕባ ኣምላኽ ዘለካ ኣረዳድኣ ከም ዝተኾነንካ፣ ከም ዝተጓሓፍካ፣ ከም ዝተደርበኻ፣ ዋጋ ከም ዘይብልካ ዝረኣየካ ይኸውን ማለት እዩ። ምስኡ እውን ምናልባሽ ኣብ ቸርች ዝካየድ ጌጋታት ኣሎ። ከምዚ እግዚኣብሔር ምሳኻ ከም ዘሎን ከም ዘየሎን እተለልየሉ መንገድታት እናተባህለ ብደጋዊ ምልክታት ዝነብር ሰብ ኣሎ ማለት እዩ። ማለት እንተ ደኣ ቀድይዎ ወይ ካብ ኣፍሪቃ ወፂኡ ኣብዚ ዓዲ ፅቡቕ ናብራ እንተ ደኣ ኣልይዎ፣ በቃ እግዚኣብሔር ምስኡ እንድዩ ዝበሃለሉ ነገር። እቲ ካልእ ከዓ ብዙሕ መከራን ብዙሕ ሽግር ዝሓልፍ ሰብ ከዓ እዚ ከም ሓጢኣተኛ ከም ዝተኾነነ ነገር ገይሩ ዝረኣየሉ ኩነታት ኣሎ ማለት እዩ ኣብ መንጎና። እሞ ከምኡ ዓይነት ስምዒታት ክስምዓና ክንፈቅድ የብልናን ማለት እዩ። ንጋገ ዲና? እወ ንጋገ። ንወድቕ ዶ? እወ ንወድቕ። ብብዙሕ ነገር ንስሕት ኢና ማለት እዩ። ኣብ መወዳእትኡ ግን ልዕሊ እዚ ኩሉ ግን ጸጋ እግዚኣብሔር ኣሎ። ነዚ ምዝካር ከድሊ እዩ። ዝደሓናሉ ምኽንያት፣ ዝደሓናሉ ሰረት፣ እንነብረሉ ዘለና ዘረባ፣ ናብራ ኩሉ ብጸጋ ኣምላኽ ምዃኑ እዚ ንህዝብና ከዘክሮ ደሊ። ካልኣይ፣ ኣብ ምድሪ ከማኻ ከማኺ ሰብ የለን። እስኻ እንኮ ፍጥረት ኢኻ ወይ ዩኒክ ክሪኤሽን ናይ እግዚኣብሔር ኢኻ። ስለዚ ድማ እቲ ናትካ ዩኒክነስ ብክርስቶስ የሱስ መታን ንምድሪ ክግለጸላ ኩሉ ግዜ ክትሓስቡ ከድልየኩም ነዞም ሰባት ማለት እየ። ብክርስቶስ የሱስ ንገዛእ ርእስኹም ክትርእይዋ፣ ንገዛእ ርእስኹም ክተጸናንዑ፣ ንኻልኦት እውን ንድኹማት እውን ኣጆኹም ናይ ምባል ኣገልግሎት ክነገልግል ከድልየና እዩ። ንሰብ ንኽትሰብሮ ካብ ዓለም ዝቐለለ ነገር እዩ። ብጣዕሚ ይቐልል። ሕጂ ንሓደ ቴሌፎን ድውል ኣቢለ ካብ ላዕሊ ንታሕቲ ጥብ መበልኮ ሎማዓንቲ ማለት እዩ። ዝቐለለ ኣገልግሎት እዩ ማለት እዩ። ንሱ ዘይኮነ ንሰብ ግን ናይ ምጽንናዕ ኣገልግሎት፣ ኣጆኹም ናይ ምባል ኣገልግሎት፣ ብክርስቶስ የሱስ ዘለዎም ቦታን ናይ ምርኣይ ሓላፍነት ስለ ዘሎና ንዓኻትኩምን ሕድሪ ዝብለኩም እዚ እሞ፣ እዚኣ ሕድሪ እዚኣ እየ ሕድሪ ዝብለኩም። ጎይታ ይባርኽኩም። ብዙሕ ክትከይድ ከለኻ ብዙሕ ኢኻ ትምሃር። ምኻድ ምግያሽሲ ባዕሉ ዓቢ ትምህርቲ ኣለዎ። ንህዝብና ብዙሕ ርኢኻዮሲ እንታይ እንታይን ዓይነት እዩ እቲ ጸገማት ዝረኣየካ ዘሎ? ሓደ ከም ህዝቢ፣ ከም ስደተኛታት እውን ኣብ ወፃኢ ንዘሎና ብፍላይ፣ ሽግርና መመሊሱ እዩ ሕልኽላኽ ዝኸውን ማለት እዩ። ኣብ ኣፍሪቃ ወይ ኣብ ሃገርካ ገለ ከለኻ ዘለካ ጸገም መሪር እኳ ኹን ደኣ እምበር ትፈልጦ ኢኻ። ጻዕዳን ጸሊምን እዩ ማለት እዩ። ኣብዚ ምስ መጻና፣ ኣብዚ ምዕራባዊ ዓለም ምስ መጻና ግን ብዙሕ ነገራት፣ ሕልኽላኻት ነገራት ንዑ ናይ ምፍታሕ ተኽእሎ ከድልየካ እዩ። ቀዳማይ ብስነ ኣእምሮ ናይ ምብሳል ነገር ከድልየካ እዩ እዚ ማለት እዩ። ከም ትፈልጦ ኣብ ምዕራባዊ ዓለም ምንባር ሓደ ካብቲ ከቢድ ዝገብሮ ሚዛን ዘየትሕዝ ዓዲ። እንተ ደኣ ብዙሕ ሰሪሕካስ ክትረክብ ኢኻ፣ ዶላር ክትረክብ ኢኻ ማለት እዩ። ግን ትኸፍሎ ዋጋ ግን፣ መንፈሳዊ ዋጋ ግን ትኸፍል ኣለኻ። ንምንታይ? ትጎድል ኣለኻ ካብ መንፈስ ማለት እዩ። እዚ እርኢ ማለት እዩ። ውዕዋዐ ዝነበሮም ኣሕዋትና፣ ደቅና ኣብ ሱዳን፣ ኣብ ኢትዮጵያ፣ ኣብ ካይሮ፣ ኣብ ገለ ዝነበሩ፣ ገሊኦም ሕጂ እቲ ዝነበሮም ውዕዋዕን ዝነበሮም ዋዕን ነበሮም መንፈሳውነትን ነገር፣ ገሊኦም፣ ኩሎም ኣይኮሎም ክኾኑ ይክእሉ እዮም። ገሊኦም ክሪኦም ከለኹ፣ ዝሒሎም ክሪኡ ከለኹ ኣዝየ ጉህ ማለት እዩ። ብርቱዕ ጓሂ ዝስምዓኒ ንምንታይ እዩ? ሰብ ካብ ላዕሊ ብመንፈሳዊ ነገር ናብ ታሕቲ ክመጽእ እንከሎ ማለት እዩ። ንሱ የጉህየኒ። ካልእ ምናልባሽ ዘይበርሃልና፣ ንኹላትና እውን ዘይበርሃልና ዘሎ ኢለ ዝግምቶ፣ ኣብዚ ምዕራባዊ ዓለም ምስ መጸ፣ ብፍላይ ኣብ ካናዳ ድዩ፣ ኣሜሪካ ድዩ፣ ኤውሮጳ ድዩ፣ ኣውስትራልያ ድዩ ምስ መጸ፣ ካብቶም እንነብረሎም ህዝቢ ክንቀድሖ ዝግባኣና ብዙሕ ነገራት ኣሎ። ብዙሕ ነገራት ኣሎ። ኣብዚ ዓዲ መጺና ክንቀድሖ ዝግባኣና ክነስና፣ ገሌና ግን ከም ባሕቶት ኢና ንነብር። ኣብዚ ደኣ ንንበር እምበረይ፣ ኣተሓሳስባና ከምቲ ቀደም ኣብ ኣፍሪቃ ከለና ዝዓበናሉ ብኡ ኣተሓሳስባን በቲ ፓራዳይም ኢና ክንከይድ እንደሊ ማለት እዩ። ሕጂ ትፈልጦ ኢኻ ካባይ ንላዕሊ፣ ነፍሲ ወከፍና ኦክያለ ኣለና። መጽሓፍ ቅዱስ ነንብብ ከለና ኦክያለ ኣለና። ንዓለም እንርእየላ እኳ ኦክያለ ኣለና። ነፍሲ ወከፍና ኦክያለ ኣለዎ ማለት እዩ። ሕጂ በቲ ኦክያለ እቲ ኢኻ ነቲ ከባቢኻ ትርእዮን ትግምቶን ዋጋ ትህቦን እሞ፣ ምናልባሽ ደኾን ካብኣቶም ክንቀድሖ ዝግብኣና ነገራት ከይቀዳሕና ንተርፍ ኣለና ዝብል ሕቶ ኣሎ። ብፍላይ ብዚ ናይ ኣድሚኒስትሬሽን፣ ናይ ማኔጅመንት፣ ናይ ገለ ዝመስል ነገር ኣብኡ ጉድለታት ስለ ዝርኢ ማለት እዩ። ብሳልሳይ ደረጃ ብዓቢኡ እውን ዝረኣየኒ ኣብቲ ቅርጸ ምሕደራና ምናልባሽ ዶ ኣብኡታት ቁሩብ ዘይነጠፍናሉ ነገር ኣሎ ዝብሎ ነገር ኣሎ ማለት እዩ። ኣብቲ ምሕደራ፣ ኣመሓዳድራ፣ ንገዛእ ርእስኻ ማነጅ ጌርካ ንቤተ ክርስቲያን እውን ኣብ ምምራሕ ዝብል ኣገባብራ ነገር ኣብኡ ቁሩብ ድኻም ኣለና። እዚ ኸዓ እዕዘብ ማለት እዩ። መቸም ይፈላለዩ፣ ናበይ ዓዲ ይኸይድ ከም ዘለኹ፣ ናበይ የገልግል ከም ዘለኹን ማለት እዩ። ኣብ ኣፍሪቃ ክትከይድ እንከለኻ፣ እቲ ማእሰርቲ ናይ ኣጋንንቲን ናይ ሓይሊ ጸልማትን ብግልጺ ይረአ ማለት እዩ። ኣብኡ ብግልጺ እሪኦ ማለት እዩ። ስለዚ ኸዓ ድማ ኣብኡ ብዙሕ ናይ ምንጋፍ ኣገልግሎት ነገብር ማለት እዩ። ናብዚ ምዕራባዊ ዓለማት ሰሜን ኣሜሪካ ገለ ምስ መጻእኻ፣ ሕጂ እውን ኣጋንንቲ የለውን ኣብዚ ማለት ኣይኮነን፣ ግን ነዚ ህዝቢ እዚ ኣብዚ ዘሎ ግን ብትምህርትን ብስብከትን ብኻልእ መንገድታትን ጌርካ እትሰርዓሉን እትቐርጸሉን ዓዲ ኮይኑ ድማ ብኸምዚ ዝሪኦ ማለት እዩ። እቲ ዝዓበየ ኢለ ዝግምቶ ንኹላትና እውን ዝብድሃና ዘሎ ዝብሎ ግን፣ ምናልባሽ እቲ ብዛዕባ ኣምላኽ ዘሎና ስእሊ ዘይዕሩይ ኮይኑ እርእዮ ማለት እዩ። ባላንስድ ዘይኮነ፣ ዳርጋ ናይ መብዛሕትና ጸገም እዩ ኢለ እየ ዝስምዖ ማለት። ስለዚ ብዛዕባ እግዚኣብሔር ዘሎና ስእሊ ንሱ ክሳዕ ዘይተዓረየ፣ ህይወትና ክዕረ ኣይክእልን እዩ። ሰብ ንኣምላኽ ከይረኣየ ንገዛእ ርእሱ ክርኢ ኣይክእልን እዩ። ሰብ ንኣምላኽ ከይረኣየ ከባቢኡ ክርኢ ኣይክእልን እዩ። ንኹሉ እንሪኦ ብመንጽር ኣምላኽ ጌርና ኢና ንሪኦ ማለት እዩ። ሕጂ ንሱ ቁሩብ ዝጎድል ኮይኑ ይስምዓኒ። ስለዚ ኸዓ እዩ እቲ ሻሎውነስ እንብሎ፣ እቲ ዘይምጽናዕን ሱር ዘይምስዳድን ነገራት፣ ሎሚ ኣብዚ፣ ጽባሕ ኣብዚ ናይ ምንዋጽ ነገራት እትርእየሉ ምኽንያታት ብምሉኡ ምናልባሽ እዚኣ ክትከውን ኢለ እግምት እሞ፣ ናተይ ናታትካን ሓላፍነት ንስኻ እውን ካባይ ንላዕሊ ትገብሮ ኣለኻ። ንሰብሲ ንኣምላኽ ንኽንሪኦ ኢና ክንድግፎ ዝግብኣና። ምስ ሙሴ ኮይንናስ ኣብቲ ኸረን ደይብና፣ እቲ ህዝቢ እውን ደይቡስ ንኣምላኽ ክሪኦ ክነግብሮ፣ እዚኣ እያ እቲ ሓላፍነትና እሞ፣ እዚ እያ እታ መልሰይ ከምዚኣ እያ ክብለካ እደሊ። ብዛዕባ ሓዳር እውን ቁሩብ እንተትነግረና ደስ ይብለኒ። ከመይ ትሪኦ ኣለኻ? ኣብ ኣፍሪቃ ዘሎ ድዩ? ኣብ ምዕቡል ዓድታት ዘሎ ድዩ? እቲ ሓዳርና፣ እቲ ኣተዓባብያ ደቅናን ብዛዕባኡ ገለ እንታይ ምበልካና? እዎ፣ እቲ መቸም እንተ ብስብከት፣ እንተ ብትምህርቲ፣ እንተ ብድራማ ተቕርቦ ስለ ዘሎኻ፣ ካባኻ ንላዕሊ እኳ ዝዛረብ ኮይኑ ይስምዓኒ። ግን እስከ 27 ዓመት እንደ ገይረ፣ ቁሩብ እውን ሓሳብ ክህብ ዝኽእል ኮይኑ ይስምዓኒ ማለት እዩ። ዘመኑ ኣብ ኩሉ ዓለም እዩ ማለት፣ እቲ ንሪኦ ዘለና ሕጂ ኣብ ውሽጢ ሓዳር ዘሎ ጸገማት ማለት። ግን ክሪኦ ከለኹ ሓዳር ኣይኮነን ጸገም ኮይኑ ዘሎ። እሱ ኣይኮነን ፕሮብለም። ፕሮብለም ሓዳር ግን ነቲ ኣብ ውሽጥና ዘሎ ጸገም ማኒፌስት ገይሩ ማለት እዩ። ሕጂ እቲ ፕሮብለም ካልእ ፕሮብለምና ማለት እዩ። ሕጂ ግን ኣብ ሓዳር ምስ ኣተና ግን ንሱ ሓደ መንገዲ ናይቲ ኣብ ውሽጥና ዘሎ ጸገም ማኒፌስቴሽን እዩ ዝወጽእ ዘሎ ማለት እዩ። ይገልጾ ማለት እዩ። ይገልጾ ዘሎ ብኡ ምኽንያት እዩ። ስለዚ ካብ መጀመርትኡ እውን፣ ማትሪክ ክትገብር ከለኻ እቲ ማትሪክ ኣይኮነን ጸገም። እቲ ኤግዛም ኣይኮነን ጸገምካ። ካብ መጀመሪኡ ዘይሰራዕካዮን ዘይስተኻኸልካዮን ነገር ስለ ዘሎ፣ እዚ ግን ቀሊዕዎ ኣሎ ማለት እዩ። ይቐልዖ ኣሎ እቲ ሓዳር ማለት እዩ። እናተጠራጠርኩ እናፈራህኩን ዝዛረቦ ዘረባ እዩ። ብዛዕባ ሓዳር ከመይ ክትነብር ኣለካ ዝብል ሰሚናራት በዓል ጳውሎስ ሲ ዘቕረቡ እስኮ ምስ ኣይስምዓንን። ከመይ ጌርካ ሓዳራት ትገብሮ ኢልኩም ሲ ሰሚናራት ኣየካይዱን እዮም ነይሮም። ንሳቶም ግን ዘተኩርሉ ዝነበረ ንሰብ ናብ ምልኣት ክርስቶስ ከእትውዎ ይጽዕቱ ነይሮም ማለት እዩ። ስለዚ ናብ ምልኣት ክርስቶስ እንተ ደኣ ኣትዩ፣ እንተ ደኣ ተጸሪቡ ሲ ኣብ ሓዳር ምስ ኣተወ ክውሕዝ ጥራሕ እዩ ዝኽእል ሰብቲ ማለት እዩ። ስለዚ እቲ ፕሮብለም ዝብሎ፣ ካብ መጀመርትኡ እውን እቲ ናይ ዲሳይፕልሽፕ፣ ናይ ወዲ መዝሙርነት ነገር ነፍሲ ወከፍና ጽቡቅ ጌርና ይሓዝናዮ። ስለዚ ሓዝናዮ ከዓ እዩ ኣብዚ ሕጂ ዝፍንጀረና ዘሎ ማለት እዩ። ስለዚ፣ ጉሂ እየ፣ ከምቲ ንስኻ ትጉህዮ ንጉሂ። ንምንታይ ኣብ ምትዕምማጽ፣ ቤት ፍርዲ ምኻድ፣ ንሓድሕድካ ምጽራፍ፣ ምትህርራማት፣ ገለመለ ኣብ ዓለም ዝረኣኻዮ ኣብ መንጎና እውን ክህሉ ምኽኣሉ ንዓይ እዚ የሰክፈኒ፣ የብክየኒ፣ የጉህየኒ ማለት እዩ። ምስኡ ግን፣ ድማ ብዙሕ ቁስሊ ዘለና ህዝቢ ኢና ኩላትና። ከም ህዝቢ ብዙሕ ቁስልታት ኣለና። ብዙሕ ዘይነቐስነሉ ነገር ኣለና። መተዓባብያና፣ ከባቢና፣ ሃዋህው ናይቲ፣ ዝመጻለናሉ ብምሉኡ፣ ዝጸለወና ህዝቢ ኢና። ሰብኡት ስለ ዝኾነ ክልቴና ይርዳእካ እዩ። ብዙሕ ግዜ ንሽግርካ ናይ ምሕባእ ጠባይ ኣለና። ሽግርካ ኣብ ውሽጥኻ ጌርካ ምንም ከም ዘይኮንካ፣ ብፍላይ ከም ሰብኣይ ምንም ከም ዘይኮንካ ኮንካ ኢኻ ትኸይድ ዘለኻ ማለት እዩ። ሕጂ እቲ ኣብ ኣፍሪቃ ዘሎ ሰብ፣ ኣብ ሰፈር ስደተኛታት ድዩ፣ ኣብ ኢትዮጵያ ድዩ፣ ኣብ ሱዳን ድዩ፣ ኣብ ኬንያ ድዩ፣ ኣብ ዩጋንዳ ድዩ፣ ኣብ ካይሮ ድዩ፣ ዝተፈላለየ ዓዲ፣ ኣብ ኣንጎላ ድዩ፣ ገለ ዘሎ ህዝቢ ብሰላም ዝነበረ እንታይ ኮይኑ ደኣ እዩ ናብዚታት ምስ መጸ ዝኸውን ዘሎ ኢና ክንሓትት ዝግብኣና ማለት እዩ። ጸገም ኣብኡ ነይሩ። ሕጂ ግን ናብዚ ምስ መጸና ግን እቲ ናይ ሓቂ ሰብ ኣብዚ ይከሓድ ኣሎ ማለት እዩ። ስለዚ እንታይ ክብል ደልየ፣ እቲ ቁስሊ ዝዓበናሉ ኩነታት፣ ብዙሕ ነገር ንሓልፍ ህዝቢ ኢና። ሬሳታት እንዳረኣና፣ ቫዮለንስ፣ ዝተቐተሉ ሰብ፣ ብዙሕ ነገር ኣብ ኣእምሮና ርኢና ዝመጻና ሰባት ኢና። ናቱ ሳዕቤን ድማ ኣለዎ እዩ፣ ናቱ ኮንሲኮንስ ኣሎ እዩ፣ እንተ ደኣ ዘይተፈዊስና። ስለዚ በዚ ምኽንያት፣ ስለ ዘይተፈወስና፣ ትፈልጦ ኢኻ፣ ጉዱእ ሰብሲ ጎዳኢ እዩ ይበሃል። ተጎድአ ሰብሲ ኩሉ ግዜ ጎዳኢ እዩ። ሓቂ። ድሕር ደኣ ተጎዲእካ ኮንካ፣ ኩሉ ግዜ ኣብ ሳም ፖይንት ንስኻ ኸዓ ክትጎድእ ኢኻ ማለት እዩ። ስለዚ ዝተጎዳእና ህዝቢ ስለ ዝኾንና፣ ማሕበር ኣምላኽ ነዚ ንምፍዋስ እያ ክትጽዕት ዝግባኣ ማለት እዩ። እዚ ድማ መንፈሳዊ ቃልሲ እዩ። መንፈሳውያን ክኾኑ፣ ክናገፉ፣ መስለኒ እቲ ዝዓበየ ቅልስና ሰባት ከመይ ገይሮም መንፈሳዊ ምንጋፍ ይናገፉ እዩ። ናይ ኣእምሮ ማለት እየ። ናይ ኣእምሮ ምንጋፍ ከድልየና እዩ። ናይ ኣእምሮ ምፍዋስ ከድልየና እዩ። ናይ ሓቂ፣ ከም ቁስሊ ከም ዘለና ክንእመን ከድልየና እዩ። ነቲ ምሉእ ክርስቶስ እናሰኣለት ማሕበር ከምዚ ንስኻ ትገብሮ ዘለኻ፣ ተርእዮ እሞ ክርስቶስ ነዚ እዩ ዝመስል እናበለ ሰባት ናብቲ ምስሊ ኣርኣያኡ ዝልወጠሉ መንገድን፣ ብትምህርቲ ድዩ፣ ብስብከት ድዩ፣ ብጸሎት ድዩ፣ ብኣምልኾ ድዩ እናተገብረ ናብኡ ክኣቱ ይግብኦ ማለት እዩ። እሞ፣ በዚ መንገዲ እዩ እቲ ምላሽ ክኸውን ኢለ ኣነ ዝሓስቦን ዝግምቶን ማለት እዩ። ኣርባዕተ ደቂ ከም ዘለውኻ እፈልጥ እየ። ያ። ዳርጋ ካብ 25 ክሳዕ 17 ዕድሚኦም። ብዛዕባ ቆልዑ ምዕባይ ከ ኣብ ኣፍሪቃ ኣብ ምዕቡይ ዓዲ እንታይ እዩ እቲ ጸገም ዘሎ? ኣብ ምንታይ ከ ክንዕሪ ንኽእል? መቸም እቲ ሕቶ ኣነ ክሓተካ ዝግባእ ነይሩ ንዓኻ ግን ዘመን ውፅእ ወደ ሓንቲ ሃተኒ ኣለኻ። ንምንታይ ብደቅኻ ብዙሕ ስለ ዝፈትዎም ማለት እዩ። ከም ማለት ብዙሕ እውን ኣንተ እውን ነዕልል ነርና ኢና። ደቅና ብፍላይ ሲ ባምቡላታት ኣይኮኑን ውሒድዎም፣ ምግቢ ኣይኮኑን እውን ውሒድዎም፣ ወይ በቃ ቴሌቪዥናትን ሞባይል ቴሌፎንን ኣይኮነን ውሒድዎም። እቲ ናትና ዘይምህላው ብፍላይ ኣወዳት ንሕና ህልዊ ዘይምዃና ኣብቲ ቤት፣ ፍቕርና ዘይምግላጽና፣ ምስኦም ግዜ ሂብና ዘይምውሳእና ገለ ደቅና ናብ ካልእ ከላግሱ ከሎም ንሪኦም ኣለና። ቆልዑ ምዕባይ ቀሊል እዩ ዝብለካ ሰብ መቸም ዘይፈልጥን ገርህን የዋህን ሰብ ጥራሕ እዩ ማለት እዩ። ንስኻ ኢንጂነር ስለ ዝኾንካ ርድኣካ እዩ። ምስ ማሽን ምውዓል ይሓይሽ። ንምንታይ? ማሽን ሲ ፕሬዲክተብል እያ። እዝን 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 ትብላ ትገብረልካ እያ፣ ጸገም የብላ። ንገሊኡ እውን ጽቡቅ ጌርካ ከምዚ ዝግብኣካ በቃ መጻሕፍቲ እናንበብካ ድዩ ገለ እናገበርካ ኣዕቢኻዮ፣ ኣብ መወዳእታ እውን ከይትኸስቦ ትኽእል ኢኻ ነቲ ቆልዓ እቲ ማለት እዩ። ግን ኩሉ እዋን እቲ ክትገብሮ ዝግብኣካ ነገራት ምግባር ደሓር ካብ ጣዕሳ ይሕልወካ እዩ በሃላይ ማለት እዩ። ኣርባዕተ ደቂ እዮም ዘለውና። ዝተፈላለየ ጠባይ ኣለዎም። መንፈሳውነቶም ብዝተፈላለየ መንገዲ እዮም ዝገልጽዎ። ብዝኾነ ግን ከም ሕጊ ንሕና ንደቅና ከነዕቢ ከለና ብዙሕ ሕጊ ኣይነብዝሓሎምን ኢና። ብዙሕ እውን ንኣገልግሎት ክኣትዉ እውን ኣይንደፋፍኦምን ኢና። ዋላ ንክጥመቑ እውን ኣነ ከምዚ ገሊኦም ሰባት ዝገብርዎ ማይ ክጥመቑ ንደቆም በቃ ይደፋፍኦም እዮም፣ ኣይገብሮን እየ። ግን ኣብዚ ቀረባ እዋን ንኣርባዕቲኦም ደቀይ ኣኪበዮም ማለት እዩ። ስምዑ ኢለዮም፣ ሕጂ ተዓዚብኩም ኣለኹም ደቀይ ኢለዮም። ተዓዚብናካ ኣለና። ሕጂ ኩሉ ጉድለታት ኣለኒ ኢለዮም። ግን ኣንዲናየብል ፋክት ግን ሓንቲ ነገር ኣላ ኢላቶም ኢለዮም ማለት ኣነን ኣዴኹምን ንየሱስ ከም እነፍቅሮ ግን እዚኣስ ክትክሕድዋ ኣይትኽእሉን ኢኹም ኢልናዮም። ሓቂ እያ እዚኣ ኢሎምና ማለት እዩ። እዚ ኩሉ ድኻምና እዚኣ ግን ክትክሕድዋ ኣይትኽእሉን ኢኹም ኢልናዮም ማለት እዩ። ስለዚ ይፈልጥዎ እዮም እቲ ንክርስቶስ ዘለና ተወፋይነትን ኣገልግሎትን ህይወትና ኣብኡ ከም እትሽክርከር ደቅና ነዚ እናረኣዩ እዮም ዓብዮም ማለት እዩ። ብኻልእ ምናልባሽ ክንጥንቀቐሉ ዝግባኣና ደቂ ኣገልገልቲ እውን ዝጉድኡና ኮይኑ ዝስምዓኒ፣ ኣብ ገዛ ኮንካ ብዛዕባ ካልኦት ሰብ ምዝራብ፣ ከም ምሕማይ እውን ነገር፣ ደቅና እናሰምዑ ብዛዕባ ዘሎ ፕሮብለምስ ምዝራብ ገለ ነቶም ደቂ የዋህነቶም ይውሰደሎም እዩ፣ ግርህነቶም ይውሰደሎም እዩ። እሞ ከምዚ ድማ ዘይምግባር ዝብል ኣሎና። ሕጊ ከም ዝበልኩኻ ኣይነብዝሓሎምን። ኣርኣያ ክንኮኖም ንፍትን ብኩሉ መጠንና ማለት እዩ። ስለዚ እቲ ዓብ ወደይ ፖል ሕጂ ኣብቲ ናይ መንእሰያት ናይ ቤቴል ቤተክርስትያን ሓደ ካብቶም መራሕቲ እዩ ማለት እዩ። ሕጂ እቲ ንእሽተይ ወዲ ከዓ እሱ ከዓ ይስዕቦ ኣሎ። እሱ እውን ባይብል ስኩል ክኣቱ እየ ይብል ኣሎ ማለት እዩ። ከም ዝበልኩኻ ቅድሚ ኣምላኽ ይዛረብ ኣገልግሎት ክኣትዉ ወይ ድማ ሚኒስትሪ ክኣትዉ ወይ ፓስተርስ ክኾኑ ኣነ ተዛሪበዮም ኣይፈልጥን እየ። ግን somehow they catch that ሒዞሞ ማለት እዩ። እሞ ነዚ መስል ቻለንጅስ ኣለና። ከም ዝበልኩኻ እዩ ድኻማትና ኣብ ቦትኡ እዩ። ምስናይ እዚ ኩሉ ግን ግዜ ክንቦም፣ ሞቶ እውን ኣለና ኣብ ገዛና። ከም ንስነቶም ገይረ ዝጅምሮ ናይ መጀመርያ ብሎም ኣምላኽ ይብሎም። በቃ ኣምላኽ ብኢየሱስ ክርስቶስ ዝለዓለ ብህይወተይ ንሱ ይብሎም ማለት እዩ። መጀመርያ ይብሎም። ብድሕሪኡ ፋሚሊ ንሕና ኢና ብሎም ማለት እዩ። ንሓድሕድና ክንፈቓቐር ኣለና ማለት እዩ። ብድሕሪኡ ማሕበር ኣምላኽ፣ ብድሕሪኡ ከዓ ስራሕ ዝብል ሰሪዕና ንደቅና ንነግሮም ኢና። ኣብዚ ከተኩሩ ከም ዝግብኦም ንነግሮም ኢና ማለት እዩ። ኣይግረም እየ ሕጂ ኣነ እቶም ደቀይ ክሪኦም ከለኹ ኣነ ዝገብሮ ነጊሮም ኣይፈልጥን እየ፣ ግን ክገብርዎ ከለዉ ሰብ ክበጽሑ፣ ቴሌፎን ክድውሉ፣ ንሓደ ገዝኡ ከብጽሕዎ፣ ንሓንቲ ክጽልዩላ፣ ንሓንቲ ገዛ ክበጽሕዋ፣ ነቲ ሓደ ኣጆኹም ክብሉ ከለዉ ደሓር ሓቲተ፣ "መን ነጊርኩም እዞም ደቀይ ዝገለ?" ኢለሞ፣ "ዳድ ብንኣሽቱና ከለና ንርእየካ ነርና" ኢሎም። ስለዚ ነዚ ይመስል። ክጋገዩ እውን ንፈቕደሎም እኳ ተዘይኮንኩስ ይርድኣሎም እዩ ክጋገዩ ከለዉ። ክብል ይኽእል። ዳርጋ እንተ ደኣ ኣሸጋሪ ፕሮብለም ኣሸጊሮምና ኣይፈልጡን እዮም። ከም ኣብ ቅድሚ ኣምላኽ እዩ ዝዛረብ። ምናልባሽ ገለ መንፈሳዊ ጸገም እንተሎ ግን እግዚኣብሔር የርእየኒ ኢና። ይርኢ እንተ ብሕልሚ እንተ ብራእይስ ይርእዮም እዮም እሞ፣ መንፈሳዊ ጸገም ምዃኑ ስለ ዝርዳእ ድማ እግዚኣብሔር ደጊፉኒ ይጽልየሎም እዮም እሞ፣ they are okay። እግዚኣብሔር ይመስገን ነዚኦም ዝመስሉ ደቅና። ብጣዕሚ ዓቢ ዓወት እዩ ሳሚ ሓወይ ትነግረና ዘለኻ። ደቅኻ ነቲ ስኻ ዝጀመርካዮ ሒዞም ክቕጽሉ ብኡ ድማ እናረኣኻዮም ንነግሮም ዘይኮነስ እቲ ንገብሮ እዮም ቆልዑ ዝገብሩ። ሓቂ። ኣብ ልዕሊኡ ድማ ኣመንጊካ ብሓይሊ ዘይኮነስ ባዕሎም ፈትዮሞ ነዚ ጎይታ ክስዕብዎ ከገልግልዎ ካብኡ ዝጥዕም ነገር የለን። ከመይ ጌርካ ግን ሚዛን ኣትሒዝካዮ እዚ? ምክንያቱ መገሻ ኣሎ፣ ኣገልግሎት ኣሎ፣ ናይ ቤተክርስትያን ኣብኡ ዘለኻዮ ቆልዑ ኣለዉ፣ ሓደ፣ I don't know፣ ከመይ ጌርካ ትሕዞ? ክሕስወካ ኣይደልን እየ። ብፍላይ ክትገይሽ ከለኻ፣ ንስኻ እውን ትገይሽ፣ ኣነ እውን ገይሽ እየ። ኩሉ ግዜ ዝስምዓካ ስምዒታት ኣሎ እዩ። ንደቅኻ ገዲፍካዮም ትከይድ ከለኻ ማለት እዩ። እዚ ትኸፍሎ ዋጋስ ኣሎ እዩ። ትኸፍሎ ዋጋ ኣሎ እዩ። ሓደ ብርኽቲ ሰበይቲ ሂቡኒ ንዓይ። እግዚኣብሔር ባርካ። ካብ ንምርዖ 27 ዓመትና እዩ ሕጂ። ንኣገልግሎት ዝምልከት ከምዚኣ ኢላትኒ ትፈልጥን እያ፣ ከልኪላትኒ ትፈልጥን እያ ማለት እዩ። ሓሪሳ እውን ካብ ሆስፒታል ወፂኣ ንፅባሒቱ ኣገልግሎት ዝኸድ ኩሉ መዓልቲ እየ ዝፈልጥ ኣነ ማለት ሆስፒታል ከላ ማለት እዩ። ስለዚ ርድእቲ እያ። ካብ መጀመርትኡ ንእግዚኣብሔር ንዓይ ክፅውዓኒ ከሎ ንዓ እውን ስለ ዝፀውዓ ዋጋ ከፊልና ኢና ኢልና ሓሲብና ይንፈልጥ ኢና ሰብኣይን ሰበይትን ማለት እዩ። ሕጂ እዚ ኣብ ደቅና ዝረአ ነገር እዩ ማለት እዩ። ይርእይዎን ይዕዘቡና እዮም፣ ይርእይዎን ይዕዘብዎን እዮም ዘለዉ ማለት እዩ። ምስናይ እዚ ኩሉ ግን ሰብ ኢና ኩሉ እዋን ሚዛን ክንሕዝ ንሽገር ኢና። ሓደ ሓደ ግዜ ናብዚ ንዘዙ፣ ናብቲ ኣገልግሎት ንዘዙ እሞ ንደቅናን ሰበይትናን ድማ ንውፅዖም ኢና ማለት እዩ። ሓደ ሓደ ግዜ ከዓ በቃ ናብዚ ኮንካ ከዓ ኣገልግሎትካ ከዓ ትርስዕ ኢኻ። ሕጂ ኣብ ምድሪ ፐርፌክት ሰብ የለን። ኩሉ ግዜ ጌጋታት ክህሉ ይኽእል እዩ ይመስለኒ። እንዳዓበኻ ምስ ከድካ፣ እንዳስተውዓልካ እውን ምስ ከድካ እግዚኣብሔር ጥበብ ይህበካ እሞ ሚዛን ክትሕዝ ትኽእል ኢኻ ማለት እዩ። ናይ ሓቆም ናይ ልቦም ክኾን ተስፋ ገብር ደቀይ። ብልብኹም ሲ ተሓሚሙ ኢኹም ኢለ ዝዛረቦም እየ ማለት እዩ። ብልብኹም ሕጂ ምስ ኣብዛሕ ኩሎም ትሕቶ ድሕሪ ሕጂ ባባ እዛ ሕቶ እዚኣ ከይትሓተና ኢለዎም ማለት እዩ። ከምዚ ክስታይ ገይረኩም ድኾኑ ከምዞም ደቀይ ገለ ረሲዐኩም በቃ ኣገልግሎት ኣተኲረ ንዓኻትኩም ዶ ገለ ምስ በልኩም ድሕሪ ሕጂ እዚኣ ከይትሓተና እዚኣ ኢሎም። ንምንታይ? ንሕና ዕጉባት ኢና። ኣብ ዓለም እንተ ደኣ ፐርፌክት ዳድ ኣሎ ኮይኑ እስኻ ኢኻ እብሉኒ ማለት እዩ ኣርባዕቲኦም። ስለዚ በዚ ኣነ ሕጉስ እየ ማለት እዩ። በቲ ንሳቶም ዝብልዎ ከምዚ ደቂ ካልኦት ኣገልገልቲ ከም ዝሰምዑ ኣቦና ገዲፉና ገለ ኢሎም ኣብ ምረት ክስታይ ዝበሃል የለን፣ ፓስተርስ ኪድስ ሲንድሮም ዝበሃል ኣሎ። ከምኡ የብሎምን። ሶፋር ጽቡቅ እዮም ዘለዉ። ምንም ናተይ ምህላው ደስ ይብሎም፣ ዘይምህላው ድማ ናበይ ከይደ ከም ዘለኹ ስለ ዝፈልጡ ድማ ንሳቶም እውን የገልግሉ እዮም ማለት። ስለዚ ኩላትና ኢና ነገልግል፣ ሰበይቲ ተገልግል፣ ደቀይ እውን የገልግሉ እዮም ዘለዉ። ንምንታይ? ናብዚ ክለቅሙ ከለዉ በዚ ኣረኣእያ ኢና ንሓድሕድና ንከሳስብን በዚ ኢና ድማ ንከባበርን ማለት እዩ። ሳሚ ሓወይ፣ ምጅማር ቀሊል እዩ፣ ንርሑቕ ግን ኣይኽይደካን እዩ። ንዓኻ ግን ተኸታቲለ ክሪኦ ከለኹ ንብዙሕ ክትከይድ ሓይሊ ዝኾነካ ዘሎ፣ ኣጆኻ ዝብለካ ኣብ ውሽጥኻ እንታይ እዩ? መጀመርታ እቲ ክርስቶስ የሱስ ጎይታና ኣብ መስቀል ዝገበረለይ ውዕለት ዳርጋ ከየመስገንኩ ዝሓለፍኩሉ መዓልቲ የልቦን ማለት እዩ። ብዙሕ ምሕረት ዝተገብረለይ ሰብ እየ። ብዙሕ ጸጋ ኣምላኽ ዝጠዓምኩ ሰብ እየ። ዘይግብኣኒ ጸጋታት ኣብ ህይወተይ ዝረኸብኩ ሰብ እየ ማለት እዩ። ስለዚ ኣነ ኣይዝክረንን እዩ። እግዚኣብሔር ከኣ ምሕረት ግበረለይ ተተጋጌ። ዋላ ሓንቲ መዓልቲ ዋጋ ይኸፍል ከም ዘለኹ ተረዲኡኒ ዘገልገልኩሉ ኣገልግሎት የልቦን። ዋላ ሓንቲ መዓልቲ። ኩሉ ግዜ ደስ ኢሉኒ እየ ዘገልግል። ባህ ኢሉኒ እየ ንኣምላኽ ዘገልግሎ እሞ ካብቲ ንኣምላኽ ዘለኒ ፍቕሪ ዝተበገሰ እዩ ኢለ እየ ኣነ ዝኣምን። በዚ እምነት እዚ ድማ እየ ዝኸይድ። እዚ ማለት ኣብ ህይወተይ ጉድለት የልቦን ማለት ኣይኮነን፣ ወይ ተስፋ ኣይቆርጽን እየ ገለ ማለት ኣይኮነን። ግን ንዓይ ዝዝውረኒ ኣብ ውሽጠይ ኮይኑ ዝድርኸኒ ኩሉ ግዜ እዚ ናይ እግዚኣብሔር ፍቕሪ ንዓይ ዘይግብኣኒ ሰብ ዘፍቀረ ኣምላኽ ዝገበረለይ ውዕለት ስለ ዘሎ ኣብዚ ዓውዲ እዚ እየ ዝጎይ ማለት እዩ። እሱ እዩ ንዓይ ድራይቭ ዝገብረኒ ማለት እዩ። ስለዚ ኣብ ዝኸድኩ ይኹድ እቲ ዝኸፈለ ዝለዓለ ዋጋ ከድካ ትኾን ኢኻ። ማይ ዓይኒ ዝበሃል ቦታ ሓደ እዋን ከይደ ነይረ፣ ኣብኡ የገልግሎም ነይረ ብዙሕ ግዜ። መዓስከር ስደተኛታት እዩ፣ ሕጂ እኳ ተዓጽዩ ይመስለኒ። ካብ ዓለም ዝጸልአን ኣናጹ እየን። ስለዚ ኣናጹ ኣይፈቱን እየ። እሺ። ፎብያ እውን ህልዎም ይኸውን። እሺ። ሕጂ ዝኾነ ምሸት ከምዚ ነዕልል ነርና። እዚ እንታይ ኢሉ ኣብ ሓንቲ ህድሞ እያ ኢሎም ኣብዚ ገዛውቲ ዘለዉ ኣናጹስ ካልእ ነገር እዮም ይብል። ሕጂ ሓደ ሓውና ገብሩ ዝበሃል ሓውና እንታይ ይብል ዝገርመኩም እዩ፣ ትማሊ ለይቲ መፅየንሲ እግረይ ነኺሰናኒ ገለ ምስ በለ ንዓይ እዛ ነገር እዚ በቃ ብጣዕሚ ፈሪሀ በቃ ጸሊኤ። ልክዕ ከምቲ ዝበልዎ ብደገ እዮም ዓጽዮምኻ ዝኸዱ። ዓጽዮም ንምስ ከዱ ድሕሪ 10 ደቂቕ ኣይኮን መብራህቲ ምስ ጠፍአ ኣናጹ ነዚ ገዛ ክልተ ገይረና ማለት እዩ። ሙሉእ ለይቲ ከእውን ክጽልይን ሓዲረን። ግን ኣምላኽ ንልብኻ ስለ ዝሕልዎን ስለ ዝድርኸካን ዋጋ ትኸፍል ከም ዘለኻ ኮይኑ ይስምዓካ እዩ። ምስኡ እዚ እውን ካብ እግዚኣብሄር እዩ፣ ዋላ ሓንቲ ካባይ ኣይኮነን። ህዝበይ ይፈቱ እየ፣ ንህዝበይ ይፍቅር እየ። ስለዚ ኩሉ እዋን ኣብ ዝኸድዎ ቦታ፣ ኣብ ዝኣተውዎ ቦታ እንዳኣተኹ ከገልግሎም ከለኹ ደስ ኢሉኒ እየ ዘገልግሎም። ካብቲ ክርስቶስ ዘፍቀረኒ ፍቕሪ እየ ዝብገስ ክብለካ ተለ ብሓጺሩ። ተስፋ ዘቑረጸካ ነገር ህሉ ዶ? ምናልባት ብሓይሊ ጌርካ ትኸድኮ ነገር ኣሎ፣ ግን ፍቕሪ ጎይታ ይድርኸካ። ተስፋ ዘቑረጸካ እዋናት ከ ከመይ ይመስል ነይሩ ኸውን? ከም ድኻም እውን ክኸውን ይኽእል እዩ። ካብ ንእስነተይ እውን ከምኡ ዓይነት ኮይኑ ክኸውን ይኽእል እየ። ቀደም ቀልጢፈ ተስፋ ናይ ምቑራጽ ነገር ኣብ ህይወተይ ይረአ ነይሩ እዩ ማለት። ስለዚ እግዚኣብሄር ግዜ ወሲዱ ግን እናፈወሰኒ፣ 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 ሕጂ ግን ብቐሊሉ ዲስካሬጅድ ኣይከውንን እየ ማለት እዩ። ኣየጋጥምን እዩ ክብለካ ኣይክእልን እየ። የጋጥመኒ ዲስካሬጅመንት ማለት እዩ። ገለ እዋናት መንፈሳዊ ጸገም እዩ ማለት፣ ኣብ ሓደ ጉባኤ ሰቢኽካ፣ ኣብ ሓደ ካምፕ ክሩሴድ ተገይሩ፣ ብዙሕ ዋጋ ፈሲሱ፣ ንስኻ ጸሊኻ፣ እቶም ህዝቢ ጸልዮም፣ ገለ ወፍሪ ወንጌል ጌርካ፣ ዋላ ሓደ ሰብ ከይተቐበለ ዝኾነሉ ግዜ ኣሎ ማለት እዩ። ሕጂ እቲ ጓይላ ናይ ሰይጣን ኣሎ ማለት እዩ። ከምዚ ቀልጢፍካ ኣነ ድየ ተጋግየ፣ ኣቀራርባይ ድዩ፣ ስብከተይ ድዩ፣ ሓጢኣት ስለ ዘለኒ እዩ ዝብል ዘረባታት ኩሉ ግዜ ኣብ ኣእምሮኻ፣ ንዓኻ እውን ኣጋጢመካ ኾን፣ ኣብ ኣእምሮኻ ይመጸካ እዩ ከምኡ ዓይነት ነገራት። ኣብ መወዳእትኡ ግን ናይ ዲያብሎስ ምኽሪ ምዃኑ፣ ከምዚ ኤዛቤል ንኤልያስ ዝገበረቶ ማለት እዩ፣ ከምኡ ምዃኑ ስለ ዝርድኣኒ ሕጂ ሕጂ ደሓን ይኸውን ማለት እዩ። ተስፋ ዘቑረጸኒ ወይ ዘጉሃየኒ ነገር፣ ሓደ ከም ኣገልገልቲ ነፍሲ ወከፍና ክንሓልፍ ከሎና ኣምላኽ ዋላ እውን እቲ ካልእ ሰብ ዘይሓልፎ ንቡር ህይወት ብሓደ ጽንኩር ኩነታት የሕልፈና እግዚኣብሔር። ክትርድኣሉ ነቲ ህዝቢ እውን፣ ነቲ ትሰብኮ ዘለኻ ህዝቢ ክትርድኣሉ፣ ብብኽያት ዘይሓለፍካ፣ በኺኻ ዘይትፈልጥ ሰብ፣ ዓይንኻ ኩሉ ግዜ ምስ ነቐጸ ጥብ ዘይብለካ ሰብ ተደኣ ኾንካ፣ ከመይ ኢልካ ኢኻ ከተገልግሎ ነቲ ህዝቢ? ስለዚ ኣምላኽ ንባሮቱ ብዝተፈላለየ ተመክሮታት የሕልፈና እዩ ማለት እዩ። ሓንሳእ ጥርዚ ሰማይ በጺሕና፣ በቃ ኩሉ ነገር ኣብ ትሕቲ ቁጽጽርና ኮይኑ ዝስምዓና ግዜ ኣሎ። ኣብ ሓንሳእ ከዓ ሽንጭሮ ንኣቱ ኢና ማለት እዩ። ዓቕልና ይጸበና እምበር ዶ ኣምላኽ ምሳይ ኣሎ ኢልና ከዓ ንገብረሉ ኩነታት ኣሎ እሞ፣ በዚ ከም ርዱእ ሰብ እየ ክብል ዝኽእል፣ ተስፋ ዘቑርጸኒ ብዘይካዚ እንታይ እዩ? ብፍላይ ድማ ንኣብነት መንፈስ እግዚኣብሔር ወሪዱ፣ ንስኻ እውን ከመይ ዝመሰለ ስብከት ሰቢኽካ፣ ንህዝቢ ናብ ህልውና ኣምላኽ እናዓደምካዮ፣ ስብከት ምስ ተወደአ እቲ ህዝቢ ከምታ ዝነበራ ክትረኽቦ ከለኻ፣ ከምታ ክኣቱ ከሎ ዝነበሮ ኣተሓሳስባ ክትሪኦ ከለኻ ማለት፣ ካብቲ ዘረባታቱ ገለ ናብ ሻህን ናብ ገለን ምኻድ ጌጋ እዩ ማለት ኣይኮንኩን ዝብል ዘለኹ፣ ግንሲ ነቲ ንስኻ ዝሰኣልካሎም ስእሊ ክርስቶስ፣ ነቲ መንፈስ ቅዱስ እውን ዝደረኾም ነገር ብዛዕባኡ ኣብ ክንዲ ዘስተንትኑ፣ ናብዚ ነገራት ዝኸድቡ ከለዉ፣ ኣብ ክንዲ ካብ ሓጢኣት ምንጋፍ ድዩ፣ ወይ ናብ ጽድቂ እግዚኣብሔር ንምቕራብ ድዩ፣ ወይ ግዜ ሂቦም ሕጅስ ተንበርኪኸ ክጽሊ ኣብ ክንዲ ምባል፣ ከምዚ ክርኢ ከለኹ ልበይ ይስበር ብዙሕ ግዜ ማለት እዩ። ንምንታይ ኣነ ዝረኣኽዎ ክብሪ ኣሎ እሞ፣ ህዝቢ ከምኡ ገይሩ ዘይምርኣዩ፣ ንርእሰይ የናሕሰየላኒ። ኣነ ድኾን እቲ ቅብኢ ጽቡቅ ገይረ ይቀባእኩምሎምን ኣይሰኣልኩሎምን ኮይነ፣ ነቲ ምስሊ ክርስቶስ ስለ ዘይሰኣልኩሎም እየ ዝብል ሕቶ ኣለኒ። ሓደ ሓደ ግዜ በዚ ተስፋ የቑርጸኒ ማለት እዩ። ካብ ብዙሕ ተመክሮታት ኣነ ንስኻን ብዙሕ ዝሰሓቕናሉ ነገራት ኣሎ። ገለ ብጣዕሚ ደስሓቐካ ወይ ዝገረመካ ተመክሮ ኸ እንተ ትነግረና ሳሚ ሓወይ፣ እንታይ ትዝክር? ሰሓቕ ብጣዕሚ እየ ዝፈቱ። ዋላ ምስ ክልቴና ምስ ኣድያም ስቕ ኢልና ኢና ንስሕቕ ማለት እዩ። ዝገደደ ከዓ ጓልና ከዓ ኣላ፣ ሰላም ትበሃል እታ ካልኣይቲ ከዓ፣ ንሳ ከዓ ብሰሓቕ ነዛ ገዛ ክልተ እያ ትገብራ። ስለዚ ናይ ሰሓቕ ቤት እዩ ገዛና። ብዙሕ ኢና ንስሕቕ፣ ብዙሕ ኢና ድማ ንዋዘም ንሓድሕድና ማለት እዩ። ንርእሰይ እውን ይዋዘየላ እየ ማለት እዩ። ዝነግራ ዋዛታት ኣለና ማለት እዩ። ከምኡ ከዓ ይከኣል እዩ? ይከኣል፣ ይከኣል። እቲ ኣይፈልጣን እየ። እሺ። ሕጂ፣ ስለዚ፣ ከም ኣገልጋላይ ኣብ ርእስኻ ክትስሕቕ እንድሕር ዘይትኽእል ኮንካ፣ ብጣዕሚ ክትፅገም ኢኻ ማለት እዩ። ንምንታይ? ኣገልግሎት ቀሊል ኣይኮነን፣ ህይወት ባዕሉ ቀሊል ኣይኮነን፣ ዘለካ ብድሆታት ቀሊል ኣይኮነን ማለት እዩ። እሞ እዚ የገርም። ንኣብነት ሓደ እዋን ሰቢኸ ኣብ ቸርች፣ ሕጂ ኣብ ሓደ ቸርች እዩ ኣብ ኣውሮጳ፣ እሞ ኣነ ዝፅበ ዘለኹ ሽዑ ሕጂ ፈውሲ ክኸውን፣ ሰባት ካብ ካንሰር ክፍወሱ፣ በቃ ነገራት ዓበይቲ ትእምርትን ተኣምራትን ክኾኑ እየ ተፀብየ፣ ብዓቢ ትፅቢት እየ ናብ መድረኽ ደይበ ሰቢኸ ድማ። ሕጂ ምስ ሰበኽኩ ሓንቲ ጓል ንቕድሚት ትወፅእ ማለት እዩ። እንታይ ዓቢ ሕማም ዘለዋ ኢለ ምስ ሓተትክዋ፣ በጃኻ እንዶ ፈፀጋ እንዳወፀንስ ነዘን ፈፀጋ ዝበለትኒ። ካብ ላዕሊ ናብ ታሕቲ ወሪዱ ማለት እዩ። ግን ንሱ ናይ ሓቂ ናታ ፀገማ እዩ። እዛ ፀገማ ካንሰር እዩ። ኣነ ግን ዓበይቲ ነገራት ባሕርታት ክኸፍል እየ ዝደሊ። በቃ ካንሰራት ክቕተል፣ ሰባት ካብ ኤድስ ክፍወሱ፣ ከናገፉ ገለ እዩ ትፅቢታት ዘለኒ። ንሳ ናብ ባይታ መሊሳትኒ። ኤኒወይ፣ ተፈዊሳ እታ ጓል። ዋ፣ ካብ ፈፀጋ። ስለዚ እዚ እዚታት የስሕቐኒ፣ በዚታት ብዙሕ ንዋዘ ማለት እዩ። ኣምላኽ ይመስገን፣ እግዚኣብሔር ናይ ሓጎስ መንፈስ እውን ስለ ዘለዎ ብጣዕሚ ተሓጒሰ እየ ዘገልግል። ከም ዝረኣኻኒ ኣብ ኣገልግሎተይ ሕጉስ ናይ ሓጎስ ነገር ኣለኒ። እቲ መስሓቕካ እቲ ገለ ኣዝዩ ድፍቶ እዩ። ማለት ምሳኻ ክውዕል ከለኹ እዋ፣ ሰሓቕ መሊኡ እዩ። እግዚኣብሔር ተኣምር ዝገብር ኣምላኽ እዩ። እዋ። እምነትና ምእንቲ ክውስኽ ድማ እግዚኣብሔር ክገብር ዝረኣኻዮ ነገር ናይ ሓቂ ሲ እንታይ ምበልካና? ብዓቢኡ ወንጌል ንድኻታት እዩ ከም ንፈልጦ። ስለዚ ድማ እዩ ኣብቲ ድኻታት ዓዲ ከም ኣብ በዓል ፓኪስታን ከይደ ኣገልጊለ ኣለኹ፣ ኣብ ኣፍሪቃ እውን ከምኡ፣ ኣብ ኤስያ እውን ከይደ ኣገልጊለ ኣለኹ። እሞ ዝገረም ንኣብነት ኣብ ፓኪስታን ከይደ ከገልግል እንከለኹ ካብቲ ዘገረመኒ ካብዚ ካልእ ቦታ ዝሰብኮ ንላዕሊ ኮንኩን ሰቢኸ፣ ሲምፕል ስብከት እየ ዝሰበኽኩ። ብዙሕ ህዝቢ ምናልባሽ 300 400 ሰብ ዝኾኑ ግን እናተፀቓቐጡን እናተዳፍኡን ናብ ቅድሚት መፂኦም ክፅለየሎም መፂኦም ምስ ተፀለየሎም ድማ ክፍወሱ ከለዉ ርኢ ኣለኹ ማለት እዩ። እዚ ንዓይ የገርመኒ፣ ጸጋ ኣምላኽ ጥራሕ እዩ ከምኡ ክገብር ዝኽእል። ሓንቲ ሰበይቲ ንጓላ ካብ ኢንቴንሲቭ ኬር ሒዛታ መፅያ፣ ካብቲ ሆስፒታል ተሰኪማታ መፅያ፣ ኣቡና እዮም ዝብሎም፣ ፓስተር ኣቡና እዮም ዝብሎም። ኣቡና ክፅልየሉ ኢላ መፅያ። እታ ጓላ እናረኣናያ ምስ ተፀለየላ፣ ረስና ገዲፍዋ ተፈዊሳ ኣብ ኢዳ እናሰሓቐት ክትወፅእ ከላ ክርኢ ከለኹ ብጣዕሚ ሕጎስ ማለት እዩ። ከምኡ ናብ ምንጋፍ ኣሽሓት፣ ሓንቲ ዝከረኒ ልዕሊ 1 ሚልዮን ኣጋንንት ዝነበርዋ ሰበይቲ ኣብ ሱዳን ክትናገፍ ከላ ክሪኣ እንከለኹ ድማ ብጣዕሚ ልበይ ይነድድ ማለት እዩ፣ ይሕጎስ ማለት እዩ። ምናልባሽ ዝፈርሆ ኣነ እንታይ እዩ፣ ንንኣሽቱ ነገራት ከይረኣኹ ከይሓልፍ ስለ ዝፈርህ እዩ። ንኣሽቱ ነገራት ይገብር እግዚኣብሔር እሞ ይዕዘበካ እዩ። ከመይ ዝዕዘበካ? በቃ ናብቲ ዓበይቲ ነገራት ጥራሕ ክትርኢ፣ ነዚ ንኣሽቱ ነገራት ዝገብሮ ዘሎ ከይትርኢ ስለ ዝፈርሕ እየ ብዙሕ እውን ዘይዛረበሉ ማለት እዩ። ኣብ ኣገልግሎትና ብዙሓት ሰባት እዮም ዝድሕኑ ነይሮም፣ ብፍላይ ኣብ ሱዳን ማለት እዩ። ኣብ ሓደ ጉባኤ ምናልባሽ 250 ሰብ፣ 300፣ 400 ሰብ ዝድሕኑሉ ግዜ፣ ጎይታ ዝቕበልሉ ሰባት ነይሮም ማለት እዩ። እዚ የገርመኒ። እናሰበኽኩ ከለኹ ኣብ ሓደ ጉባኤ ገና ስብከተይ ከይተወድአ ከለኹ ሓደ ቆልዓ ንኣብነት፣ ነዊሕ ወዲ በቃ ገና እሰብኽ ወንጌል እናሰበኽኩ ከለኹ ኣብ መንጎ ስብከተይ ንቕድሚት መፅዩ ማለት እዩ። ሕጂ ስታድየም እዩ ከዓ እናሰበኽኩ ከለኹ ሕጂ ክሃርመኒ ድዩ ዝመፅእ ዘሎ? ካብዞም ፖሊስ ናይ ሱዳን ሴኪሪቲ ድዩ? ክበኣሰኒ ድዩ? ሰኺሩ ድዩ? ኣይፈለጥኩን። ናብ ቅድሚት መፅዩ። ሽዑ ዝወደይ እንታይ ኮንካ መፂኻ ኢለ። ጎይታ ክቕበል ደልየ እየ። ኣብ መንጎ ስብከተይ በላ ብፅናሕ ኢለ ማለት እዩ። ከምኡ ሓንቲ ሰበይቲ ብለነይቲ ሰበይቲ፣ ሰብኽ ሰብኽ ብድድ ኢለን መፅን ማለት እዩ። ይማ እንታይ ክትገብራ መፂኽኒ ኢለን። ደንጊኻ ዝወደይ፣ ደንጊኻ ቀልጢፍኩም። እንታይ ኢኻ ደንጊኻየ? ጎይታ ተቐበሉ ምባል። ስለዚ ሰበይቲ ደንጊየን ሓቀን ክዛረብ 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 ልበን ተረቲዐ ሲ ጎይታ ቅበላ እየን ደልያ ዘለዋ። ኣነ ከዓ እዛረብ እየ ዘለኹ። እዚታት ክርኢ ከለኹ ኣዝየ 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 እሕጎስ ማለት እዩ። ልዕሊ ኩሉ ዘሐጉሰኒ፣ ልዕሊ ኩሉ ዘሐጉሰኒ ድማ ሰባት ነቲ ናይ እግዚኣብሔር ህልውና ዓረምሲሶሞ ንገዝኦም ክኸዱ ከለዉ፣ ምስናይ ኩሉ ሽግሮም፣ ጸበብኦም፣ ኣብ ገዝኦም፣ ዘይንፈልጦ ንሕና ብምዕራባዊ ዓለም ጥሜት ንስኽን ኣይንፈልጥን ኢና ጥሜት። ኣነ ጠምየ ይፈልጥኒ፣ ንስኻ እውን ከምኡ። ሕጂ እዮም ዝነግሩኒ፣ ምናልባት ሽዑ እንታይ ዘይነግሩኒ ከም ዝነበሩ ይፈልጥኒ። ገሊኦም ካብ ዘይበልዑ ክልተ መዓልቲ ሰለስተ መዓልቲ ዝገብሩ ሰባት ኣለዉ። ግን ማዕሬና ክስዕስዑ፣ ማዕሬና ክዘሉ ሕጂ እዮም ዝነግሩኒ ከለዉ፣ ሕጂ ክሪኦም ከለኹ ኣታ መግረም፣ ሓደ በቲ ዑረተይ ይግረም ምርኣየ ንዓኣቶም፣ ካልኣይ ግና ከዓ ብጣዕሚ እዚኣቶም ሰባት እዚኣቶም ንየሱስ ዝፈልጥዎ ምስ ጥቕሚ ኣተሓሒዞም ዘይኮነስ ናይ ሓቂ ንዕኡ ከም ዝፈትውዎ ድማ በዚ ክርኢ ከለኹ ኣዝየ ኣዝየ እግረም ማለት እዩ። ምስናይ ኩሉ ጉድለታተይ ከምኡ ኢሎም ሰባት ናብ መንግስቲ ኣምላኽ ክኣትዉን ክመጹን ንየሱስ ክፈልጥዎን ክርእይዎን ክሪኦም ከለኹ እሕጎስ። እቶም ኣብኡ ጎይታ ዝተቐበሉ ገሊኦም ሕጂ ፓስተርስ ኮይኖም፣ ገሊኦም ነቢያት ኮይኖም፣ ገሊኦም ወንጌላውያን፣ ገሊኦም መማህራን ኣብ ጽቡቕ ደረጃ ኮይኖም ከገልግሉ ክሪኦም ከለኹ፣ ኣብያተ ክርስቲያናት ክመርሑ ክሪኦም ከለኹ ከዓ እዚ ከዓ የሐጉሰኒ። ሳሚ ሓወይ፣ ብክንድዚ ደረጃ እግዚኣብሔር ክጥቀመልካ ክትርኢ ከለኻ፣ ኣብ ዓቢ ስቴድየም ኣብ ገለመታት ዝሰበኽካሉ ግዜታት ኣሎ። እቲ ብዝሒ ድኸድካዮ እውን ኣሎ። እቲ ፍረ እናበዝሐ ክኸይድ ከሎ ሲ ከይትዕበ፣ ኣነ ከምዚ ገይረ ከይትብል ንሳሚ እንታይ ከመይ ጌርካ ትሕዞ? ኣሸጋሪ ሕቶ እዩ። ኣዳም ምሳና ክሳዕ ዘሎ፣ ኮፍ ኢሉ ክሳዕ ዘሎ ኩሉ እዋን፣ በዚ ንፍንጠር ኢና ኩላትና፣ በዚ ንፋናጠር ኢና። ኣይተዓበኹን ክብል ኣይደፍርን። ምናልባሽ ንፍዕቲ ሰበይቲ ስለ ዘላትኒ ኣብ ፖስተይ ተእትወኒ፣ ትነግረኒ እያ ኢለ እግምት። ክሳዕ ሎሚ ግን ከምኡ ዝብል ዘረባ ኣይተዛረበትንን። ኣብ መወዳእቱ እግዚኣብሔር እዩ ዝፈርደካ ውሽጥኻ መቸም። ንዓይ እሱ ይኮነን ዘገርመኒ፣ ዘገርመኒ፣ ኣምላኽ ምስ ናይ ኩሉ ድኻማተይ ሲ ኣነ ዝፈልጦ ድኻማት ኣብ ውሽጠይ ይጽብጽበሎ እሞ ንዕኡ እናረኣየ ከም ይሕለፍ ሓዲጉስ ንሰባት ክባርኾምን ናብ መንግስቲ ኣምላኽ ከእትዎምን ከሎ፣ ኣዝየ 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 እግረም ማለት እዩ። ንነፍሰይ ይረኽባ እየ፣ ኣየናሕስየላን እውን እየ። ኣነ ከም ዝገበርኩ ዓይነት ኮይነ ኣይተዛረብኩን ክብል ኣይክእልን። ንነፍሰይ ከምኡ ኢለ ከዕሽዋ ኣይደልን እየ። ክመስለኒ ክእል እዩ፣ ወይ ሞሊቑኒ ድዩ፣ ወይ ኣስዩም ገይረ ከምኡ ዓይነት ሓሳብ ተዛሪበ ክኸውን ይኽእል፣ ወይ ተቐሚጠ እውን ክኸውን ይኽእል ኣብ ከምኡ ቦታ። ክሳዕ ንዓይ ዝርድኣኒ ግን፣ ሰባት እውን ዘመላኸቱኒ ነገር ክሳዕ ሎሚ የልቦን። ከምዚ ኾንካስ ከምዚ ተዓቢኻ ገለ ዝበሉኒ ነገር ኣነ ኣይርድኣንን። ርእሰይ ሓራ ኣይኮንኩን ዝገብራ ዘለኹ። ብዓቢኡ ግን፣ እቲ ምናልባሽ ዶ ናብ ኢሮፕ ድዩ ናብ ገዛይ ምስ ተመለስኩ ገለ፣ ልበይ ሃሊሉ ንኸውን። ሓደ ሓደ ግዜ፣ ንርእሰይ ኩሉ ግዜ ዝፍትሻን ዝሓታን ሕቶ እዩ። ክሳዕ ንመውት እውን ስጋ ክሳዕ ዘሎ እዚ ሕቶ እዚ ክመፀኒ ማለት እዩ። ይመስለና ናተይ ፕሮብለም is the opposite እዩ፣ ናተይ ፕሮብለም ማለት እዩ። ከምቲ ንርእሰይ ክሪኣ ዝግብኣንስ ኣይርእያን እየ። ሚዛን ኣይሕሉን እየ ማለት እየ። ታሕቲ እየ ዝሪኣ ኩሉ ግዜ እምበር ንኸምኡታት፣ ኣይተዳረግኩን ኢለ ግምት፣ ግን ኣብ መወዳእቱ እግዚኣብሔር ዝፈርደኒ። ሳሚ ሓወይ፣ ብብዙሕ ቁፅሪ ሰባት ናብ ጎይታ ክመፁ፣ ተጠቂሙልካ ኣሎ። ስለዚ ኢኻ ድማ ወንጌላዊ ኮይንካ። እንታይ ኢኻ እታ ትነግራ መልእኽቲ እስኪ ንገረኒ። መልእኽተይ፣ ካብ ፍቕሪ ኣምላኽ ተበገሰ እዩ። ዮሃንስ 3:16፣ ኣምላኽ በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር ከይጠፍእ ሲ ንሓደ ወዱ በጃ ክሳዕ ዝህብ ክሳዕ ክንዲ ዝንዓለም ኣፍቀራ ዝብል ነገር፣ እዚ ኣብ ውሽጠይ ኩሉ ግዜ ዘቃጭል ቃል እዩ ማለት እዩ። ስለዚ ካብ ፍቕሪ እግዚኣብሔር ዝተበገሰ እሞ ከዓ ኣብ መስቀል እተራእየ ናይ እግዚኣብሔር ፍቕርን ናይ እግዚኣብሔር ፍርድን ኢና ንርኢ ማለት እዩ። ፍቕሪ ንዓና ዘለዎ ፍቕሪ ማለት እዩ። ፍርዲ ድማ ዘሎ ሓጢኣትና የሱስ ክርስቶስ ስለተሰከሞ ኣብ ልዕሊኡ እተኸናወነ፣ ኣብ ልዕሊ ወዱ እተኸናወነ ፍርዲ ማለት እዩ። ስለዚ እዚአን ኣብ መዘወር ወንጌል እየን ንዓይ ዝዝውራ ንሰባት ማለት እዩ። ሽሕ ደኣ ኣብ ቸርች ይዕበ እምበር ምረት ናይ ሓጢኣትን ናይ ኣጋንንት ስራሕን ዝርዳእኒ ሰብ እየ። ማእሰርቲ እውን ዝርዳእኒ ሰብ እየ። ምስኡ ድማ ናይ እግዚኣብሔር ፍርዲ ከም ዘሎ ድማ ኣጸቢቐ ዝርዳእ ሰብ እየ ማለት እዩ። ስለዚ በዚ መሰረት ሰብ ናብ ፍርዲ ከይወደቐ እንከሎ ካብ ብሕጂ ክናሳሕ ናብ ጎይታ ክምለስ እዚ እዩ እቲ መልእኽተይ ማለት እዩ። ዳርጋ ኩሉ ዝሰምዓና ኣብዚ ናትካ ፕሮግራም ዝሰምዓና ዘሎ ህዝቢ ብሃይማኖት ዝዓበና ህዝቢ ኢና። ኣረሜናት ኣይኮንና። ኣምላኽ ከም ዘሎ ንኣምን፣ መድሓኒ ኣለም መን እዩ ንፈልጥ ኢና። ክርስትያን ዝብል ነገር እቲ ኣምራት ኣለና እዩ። እቲ ምንባሩ ግን ንሽገር ኢና ማለት እዩ። ክልተ ሓደጋታት ኣለዉ። በቲ ሓደ ወገን ጽቡቕ ኣለዎም። በቲ ሓደ ወገን ጽቡቕነቱ እንታይ እዩ? ከምዞም ምዕራባውያን ኣምላኽ የልቦን ዘይንብል ብምዃንና ዓቢ መኽሰብ ኣለዎ ማለት እዩ። በቲ ሓደ ወገን ድማ ከዓ እቲ ሃይማኖት እንታይ ሂቡና ኣሎ? ክንቀስን ኣግቢሩና ኣሎ። ኣብ ቸርች ምኻድና ወይ ገለ ሃይማኖታዊ ስርዓታት ብምግባርና በቃ ንሕና ንኣምላኽ ከም እንፈልጦ ገይሩና ኣሎ ማለት እዩ። ኣምላኽ ግን ልዕሊኡ፣ እሱ እኳ ሕማቕ ተዘይኮነ፣ ልዕሊኡ ክንከይድ እሞ ዝምድና ምስ ኣምላኽ ክንገብር፣ ውሉዱ ክንገብር እዩ ዝደልየና ማለት እዩ። ስለዚ ምናልባሽ ኣብዚ ሰምዑና ኣሕዋትና፣ ኣሓትና፣ ደቅና እንተ ደኣ ኣሊኹም ኣብዚ ሰዓት እዚ፣ እታ ንርእስኹም ክትሓትዋ ዝግባእ ሕቶ፣ ኣነ ምስ ኣምላኽ ዘለኒ ርክብ ከመይ እዩ እቲ ሕቶ ማለት እዩ። ቀዳማይ ብጸጋ ናይ ምድሓን ነገር ኢና ንእውጅ ማለት፣ እስኻ ብትገብሮ ግብሪ ዘይኮነስ፣ ክርስቶስ ኣብ መስቀል ዘዋረደልካ ስራሕ ከም ዘሎ ተኣሚንካ፣ ንስኻ ድማ ሓጢኣተኛን በደለኛን ምዃንካ ተኣሚንካ፣ እግዚኣብሔር ኣምላኽ ንዓይ ንሓጥእ ይቕረ በል ኢልካ፣ ክርስቶስ ግና ናብ ልበይ እቶ እሞ ንዓይ ግዝኣኒ ክትብሎ ከለኻ፣ ብድሕሪኡ ኣብ ህይወትካ ቁጽሪ ሓደ ዝኸውን፣ ኩሉ ግዜ ተተኩረሉን እተምልኾን ኣምላኽ ክኸውን፣ እዚ ዝምድና እዩ ዝገብር። ንሱ ኣቦ ኮነካ፣ ንስኺ ድማ ውሉድ ወይ ንስኻ ድማ ውሉድ ኮንኩም፣ ከምዚ ዓይነት ዝምድና ክህልወና እዩ ዝገብር ማለት እዩ። ሕጂ ናብ ቤተክርስትያን ምኻድ ጽቡቕ፣ ጸሎት ምግባር ጽቡቕ፣ ጾም ምግባር ጽቡቕ እዩ። ልዕሊ ኩሉ ግና እዚኣ ነገር እዚኣ፣ እዛ ዝምድና እዚኣ ክትፍጠር ኣለዋ። እዚ ክመጽእ ድማ ነፍሲ ወከፍ ሰብ ብትሕትና ናብ እግዚኣብሔር ቀሪቡ፣ "ወኣምላኽ፣ ኣነ ሓጢኣተኛ እየ እሞ ንዓይ መሓረኒ" ኢሉ ዝጅምሮ ምጅማር እዩ። ብድሕሪኡ መንፈስ ኣምላኽ ናብ ልብኻ ይኣቱ። ምስ ኣተወ ድማ ውሉድ ኣምላኽ ከም ዝኾነ ይምስክረልካ። ካብታ ሰዓት እቲኣ ጀሚርካ ንስኻ ውሉድ ኣምላኽ ትኸውን፣ ኣምላኽ ድማ ብመንፈሱ ይሓትመካ። እዚ እዩ እቲ ናይ ወንጌል መልእኽቲ። ክቡራትን ፍቑራትን ተኸታተልቲ መደብና፣ ክሳዕ እዛ እዋን እዚኣ ምሳና ስለ ዝጸናሕኩም፣ ነቲ መደብ ስለ ዝተኸታተልኩሞ ኣዝየ ኣዝየ የመስግን። ብጣዕሚ ደስ ይብለኒ። የቐንየልና፣ ጎይታ ይባረኽኩም እብል። ሳሚ ሓወይ፣ ጎይታ ብርኽ ከብልካ፣ ኣሜን። ሓዳርካ ይባርኽ፣ ኣሜን። ደቅኻ ይባርኸልካ፣ ዝያዳ ትጎየሉ፣ ዝያዳ ትዕንብበሉ ኣገልግሎት እግዚኣብሔር ይሃብካ። ስለ ኩሉ ዘካፈልካና ብሓቂ ሕጉስ እየ። ንስኻትኩም ድማ ክሳዕ መወዳእታ ምሳና ስለ ዝጸናሕኩም ኣዝዩ ደስ ይብለኒ። ጎይታ ይባርኽኩም። ኣብ ዝመጽእ መደብ ክሳዕ ንራኸብ ድማ ደሓን ቀንዩለይ፣ ኣብዚ ዝሰናበተኩም።